ሰላም ክቡራት ዛራውያን፣ ኣብ ዓምዲ እንታይ ትምኽሩኒ? ኣብ ዝሓለፉ ኣዋርሕ ብሰንኪ ዘጋጠመና ናይ ቴክኒክ ጸገማት ብርክት ዝበሉ ደብዳበታት ተኸታተልትና ከየቕረብና ብምጽናሕና ካብ ልቢ ይቕረታ ንሓትት። ካብ ሎሚ ጀሚርና ከም እናቕርቦ ድማ ቃል ንኣቱ። ንሎሚ ሓውና ሳይሞን ካብ ዓባይ ብሪጣንያ፣ ከምኡ ድማ ስመይ ንዓኹምን ሓውና ሮቢ ካብ ሽወደንን ሰደዱልና ደብዳበታት ከነቕርብ ኢና። ሰናይ ምክትታል። ሰላም ኣምላኽ ምሳኹም ይኹን። ዓምዲ ዛራ ፍልጠት። ብመጀመርያ ነቲ ኩሉ ግዜ ተቕርብዎ መደባት ከየመስገንኩኹም ክሓልፍ ኣይደልን። ብምቕጻል ምኽሪ ካብ ሓውኻ እዩ እሞ ምኽሪኹም ክትቡን ይላቦ። ናይ ብርዒ ሽመይ ሳይሞን ይበሃል። ኣብ ከባቢ መፋረቕ ዕስራታት ዝርከብ መንእሰየ። ኣብ ፍቕራዊ ጉዕዞ ጀማር እየ እንተበልኩ ዝሕሱ ዘለኹ ይመስለንን። ፍቕሪ ሓጢኣት ስለ ዘይኮነ ድማ ንሓንቲ ጓል ሄዋን ኣፍቂረ ናይ ብርዒ ስማ ድማ ሄዋነይ ክብላ ፍቐዱለይ። ብማእሰር ፍቕራ ክቑረን ዝገበረን ድማ መልክዕ ኣገዲፍካ ኩሉ ውሽጣዊ ባህርያታ ይኹን ኣተሓሳስብኣ ከምታ ናይ ወትሮ ዝምንያ ዓይነት ጓል ማይ ድሪም ገር ንምዃነ ኣሚነ ንፍቕሪ ሓቲት እያ። ሄዋነይ ኣብ ሳልስቱ ናይ ፍቕሪ ዕድመይ ብኣውንታ ተቐቢላቶ፣ ብሓጎስ ድማ ከም ህፃን ዘሊለ እዩ። ልካ ፍቕሪ ውሽጣዊ ሰላሚ ብምባል ፍጹም ሓጎስ ተሰሚዐኒ። ሓጎሰይ ግን ካብ ሓደ ወርሒ ዝሓልፍ ኣይነበረን። ድሕሪ ወርሒ ከም ኣሕዋት ክንከውን ሕቶ ሓቲታትኒ ኣይኣመንኩን። ምኽንያታ ድማ ሓቲት እያ። ምናልባት ካልእ ኣፍቂራ ከይትኸውን ብውሽጠይ እንዳፈራሕኩ። ነገር ግን ንፍቕሪ ሕጂ ድልውቲ ኣይኮንኩን ዘለኹ። ሕጂ ብዛዕባ ትምህርተይ ጥራያ ክሓስብ ዝደሊ ኢላትኒ። ፀገም የለን፣ ዋላ ትምህርቲኺ ትውድኢ ፀገም የለን። ኣነ እውን ንዓ ከይከስር ከይቅደም ብምባል እየ እምበር ንኽዕንቅፋ መደብ ኣይነበረንን። ንሄዋነይ ግን ዋላ ክሳብ ትውድእ ክፅበያየ ኢለ ዝሰማዓኒ ግን ኣይከኣለትን። ከገድዳ ስለ ዘይደለኹ ፍቓዳ መሊአ እሺ ኢለ እያ። ቅድሚኡ ግን ምናልባት ሓሳብ ክተቐይርኪ ብልቢ ከም ዘፍቀርኩኺ ኣይትዘንግዕ ኢለ እያ። ከም ኖርማል ሰባት ድማ ክልተ ሰሙን ዝኣክል ምስ ቀጸልና ኩሉ ድሌታተይን መጻእየን ብዛዕባ ጥራሕ ስለ ዝኾነ ሓሳባ ቀይራ እንተኮይና ተወኪስ እያ። እሺ ፍቑራት ክንከውን ወሲነ ኣለኹ ኢላትኒ። ዝያዳት ማል ድማ ምሉእ ሓጎስ ኮይንኒ ጽርሃ ጽብቕቲ ርግቢ ይሃብኒ ብምባል ድማ ሰመኽዋ። ንዓ ግን ኣይነገርክዋን ንኣምላኸይ ኣርእዩ ከይከልኣኒ ወትሩ ስለ ዝልምኖ ጸሎተይ ስምዓኒ ብምባል ዝያዳት ማል ተሓጎስኩ። ሄዋነይ ግን እንታይ ከም ዝሓሰበትን ካልኣይ ግዜኣ ይቕረታ ኣነ ንስኻን ከመይ ኣሕዋት ንኹን ኢላትኒ። ዘጉደልኩላ ነገር ከይህሉ ወይ ገለ ፈትሸ ንነብሰይ ሓቲተ ክረክብ ኣይከኣልኩን። ንዓ እውን ሓቲት እያ። ኣነ ንዓኻ ዝኸውን ኣይኮንኩን። ክትጉዳእ ኣይደልየካን እየ ጥራያ ትብለኒ። ኣነ ግን ብዘይከኣ ካልእ ጓል ብፍቕሪ ትጥምት ኮይኑ ኣይስምዓንኒ። ብልብየ ዘፍቅራ ንዓኣ ክብል ዘይደልየ ክኸውን እውን ንተሰማምዓኹ ነይረ። ድሮ እዚ ነገር ካብ ዝኸውን ካልኣይ ወርሕና ኮይኑ፣ ልበይ ግን ለይቲ ኾነ ቐትሪ ብዛዕባኣ ጥራሕ እዩ ዝሓስብ። ኣብ ከምዚ ኩነታት ከለኹ ሓንቲ ካልእ ጓል ድማ ንዓኻ ተዘይኮይኑ ካልእ ከፍቅር ኣይክእልን እየ ተረዳእኒ ትብለኒ ኣላ። ኣነ ግን ሓሳብ ልበይ ንሄዋን ስለ ዝሃብኩ ብዛዕባ ካልእ ፍቕሪ ዝሓስብ የእምሮ ይኹን ንኻልእ ዘፍቅር ልቢ ዘለኒ ይመስለንን። ምኽንያቱ ንሄዋን ብልቢ የፍቅር እያ። ናይ መጀመርታ ናይ ፍቕሪ ቃላት ዝሰማዕ ኩላ የእዛነይ ብሄዋን እየን። ኩሉ ነገረይ ወኒናቶ እያ። ክንዲ ዝወሰደ ይውሰድ ኢለ ከይመለሰኒ ኣምላኸይ ኣሚኖ ዶ ክፅብያ። ሓደራ ሓውኹም ደላይ ምኽሪ እሞ ምኽርኹም ኣይፈለየኒ። ቴንኪዩ። ሳይሞን ካብ ዓባይ ብሪጣንያ። መርሓባ ሳይሞን ሓውና። ፍቕሪ ጥዑም እዩ፣ ኩሉ ምሉ ጥዑም እዩ ዋላ ቐንዝኡ። እንተኾነ ግና ከምቲ ሓደ ድምፃዊ ስቓይ ይከኣል እዩ ኩሉ ግዜ፣ ናይ ፍቕሪ ስቓይ ግን ዘይከኣል እዩ ዝደልዮ እንተ ዘይረኸበ ዝበሎ ልክዕ ከምቲ ዝኾነ ሕማም ፈውሲ ቐንዛ ዘለዎ ፍቕሪ እውን መዕገስ ቐንዝኡ ክረክብ ኣለዎ። ፍቕሪ ክዕገስ እንተኮይኑ ድማ ኣብ ፍቕሪ ክነብር ዘለዎ ኩሉ ድሌታቱ ዝረኽበሉን ምስ ካልኣይ ክፋሉ ዝማምቐሉ ናብራ። እዚ ምስ ዘይርከብ ግን ሂወት ናብ ክትፀረላ ዘይትኽእል ደረጃ እያ ትወርድ። ሓቀኛ ፍቕሪ የሕምም የጸልል ይቐትል እውን እዩ። ዋላ እኳ ሚእቲ ካብ ሚእቲ እንተዘይኮነ ንቓንዛ ፍቕሪ ፀርካ ንልብኻ ቐፂዕካ ክትከይድ እንትኾንካ ተመክሮ ምፍቃርን ምብዳልን ክህልወካ ኣለዎ። እቲ ልዕሊ ኩሉ ዝሃስየካ ዘሎ ክልተ ነገራት ኮይኑ ይስምዓና። ኣብ ፍቕሪ ጀማሪ ብምዃንካን ሄዋን እውን ክትሕግዘካ ዘይምኽኣላን። ኩሉ ግዜ ካብ ብልብኻ ከተፍቅር ብኣእምሮኻ ከተፍቅር ኣለካ ይብሉ ገለ ለባማት ፍቕሪ። እዚ እንታይ ማለት እዩ? ልቢ ዓሻ እዩ። ዓይኒ ርእዩ ወይ ድማ እዝኒ ሰሚዑ ምሳረሳሰኖ ኣብ ክንዲ ደም ፍቕሪ ክጭንጉዕ ዝጅምር። እዛ ብዛዕባ ሓበሬታ መፂኑ ዘሎ ሄዋን ብኩሉ ሸነኻታ ተዋፅእ ድያ ኢሉ ኣይምርምርን። ከምኡ ብዘይምግባሩ ድማ ንወናኒኡ ናብ ዘይተደለየ መዘዝ የእትዎ። ባዕሉ ተበዲሉ ንወናኒኡ ይብድል። ኣእምሮና ግን ህድ ኢሉ ኣብ መዛዚኑ ኣፍቂሩዩ ንልቢ ከፍቅር መልእኽቲ ዝሰደሉ እቲ ብፍቕሪ ብቐንዛ ምዝድበስ ከኣ ባዕሉዩ ንልቢ ኣፀናኒዑ ካልእ ኣማራፂ ዝደሊ። ኣነ ብዘይካ ሄዋነይ ካልእ ከፍቅር ኣይደልን እየ ትብልን ከለኻ ልብኻ ካልእ ብዙሕ ኣማራፂታት ከም ዘሎ ይነግረካ ስለ ዘየለዩ።
ኣእምሮኻ እንተትስዕብ ግን ብዙሓት ሄዋናት ካብ ሄዋንካ ዝበልፃ ከም ዘለዋ መረዳእካ ነይሩ። ካልእ ሲ ትረፍ እዛ ሕጂ ናይ ፍቕሪ ሕቶታት ተዝንበልካ ዘላጎርዞ እውን ነይረ እያ። ኣይቕለብካላ እንዳ እምበር ካብ ሄዋንካ እውን ዝሓሸት ምኾነት። እቲ ሄዋንካ ትብድለካ ዘላ ዘብለና ዘሎ ብዛዕባ ነብሳ ጥራሕ ትሓስብ ምህላዋይ ኣብዚ እዋን ክትምሃር እምበር ከተፍቅር ድሌት ከም ዘይብላ ምስ ነገረትካ ድሕሪኡ ኣብ ቃላ ጥራያ ክትፀንዕ ዘለዋ ትርር ኢላ እንተተቐርበካ ንስኻውን ንሓዋር ምቐበፅካ ኣይፋሉን ኣሕዋት ንኹን ኢላ ተመሊሳ ናይ ፍቕሪ ሕቶካ ትቕበል እንተኮይና ግን ተጥፍኣካ እምበር ትጠቕመካስ የላን ላንጋ ላንጋ ምዃን ንዓኻ ዩ ዝያዳ ዝሃስየካ ዘሎ። ስለዚ ሕጂ እውን ክልተ ኣማራፅታት ዘለካ ኮይኑ ይስምዓና፣ ሄዋንካ ትምህርታ ክሳብ ትውድእ ምፅባይ ወይ ድማ ንዓ ምርሳዕ። ምናልባት እቲ ሕጂ ምሉእ ልባ ሂባ ምስኻ ብፍቕሪ ክትቁረን ዝዓግታ ዘሎ ናይ ትምህርቲ ዕላማ ስለ ዘለዋን ብሰንኪ ፍቕሪ ካብኡ ከይትዕንቀፍ ምስካፈን እንተኮይኑ ብንፁር ክፅበየክ የበላ። ኣብዚ ሓሳብ እንተተሰሚዕኻ ከም ሓዋ ብምዃን ትምህርቲ ክሳብ ትዛዝም ደግፋ። ኣብ መንጎን ሓሳባ ዘፈራርቕ ዝኾነ ይኹን ፍቕሪ ሕቶ ከተቕርበላ የብልካን። ምክንያቱ ወላ ንሽዑ ሕራይ እንተበለትካ ተመሊሳ ኣሕዋት ንኹን ክትብለካ ልዑል ግምት እዩ ዘሎ። እቲ ካልኣይ ኣማራፂ ምርሳዕ ጥራሕ እዩ። ብፍላይ ብንፁር ንዓይ ኣይትኸውንን ኢኻ ኣነ እውን ንዓኻ ኣይከውንኒ እንተዳ ኢላትካ። ስለዚ ምስ ሄዋንካ ኮፍ ኢልካ ብንፁር ሓሳባ ክትገልፀልካ ሕተታይኻ ድሌታ ኣብ መወዳእትኡ ምሳኻ ብፍቕሪ ምንባር እንተኮይኑ ተፀመም። ኣይፋሉን ጠላሕ ስለ ዘይበልካኒ እንተ ኢላትካ ግን ፍቕሪ ለሚንካ ስለ ዘይርከብ ፈጣሪ ሄዋናት እምበር ሓንቲ ሄዋን ጥራሕ ስለ ዘይፈጠረ ኣሚንካ ካልእኻ ናዲ ፅቡቕ ዕድል። ሃይ ሰላም ድሓንዶ ከመይ ጥዕና ሕቶ ክሓትት መልሲ ድማ ካባኹም። ኣብ ስደት እየ ዝነብር ኣብቲ እቱ ዝበልክዎ ሃገር ክልተ ኣዋልድ ንቤተ ክርስትያን ይወስዳኒ። ብድሕሪ እዚ ምስቲ ዓባይ ተላልየ ድሕሪ ግዜ ተለማሚድና ዋላ ደኣ ኣይሕተታ እምበር ፍቑራት ዝገብርዎስ ኩሉ ንገብር ኣለና። እሱ ግን ኣይኮነን ትሽግር። ምን ኣሳ ሓፍታ ቁፅር ተሌፎነይ ካብ ዓርከይ ወሲዳ ንምንታይ ከም ዝደለየቶ ኣይፈለጥን። ብዛዕባይን ሓፍታን እውን ኣይትፈለጥን። ካብቲ ወስዳ እውን ደዊላትለይ ኣይትፈልጥን። ንምንታይ ይመስለኩም ከተማኽሩኒ? ክቡር ሓውና ምስታ ተቐቢላ ናብ ቤተ ክርስትያን ዝወሰደትካ ጎርዞ ቤተ ክርስትያን ዘይተቐበሎ ተግባራት ትፍፅም ብምህላውካን ንሳውን ፍቓደኛ ምዃናን ቅሩብ ድንግርግር ኢሉና ስለዘይሓተትካ ተግባራትኩም ምስ ተግባራት ፍቑራት ኣይተተኣሳስሮ። ኣቐዲምካ ንፍቕሪ ክትሓታ መሰላይ ከይሓተትካያ ፍቓደኛ ምዃና ግን ወይ ንመሰላ ክትሓድግ መሪፃላ ወይ ድማ ኣብ ልዕሊኻ ፍቕሪ ስለ ዘይብላ ንሳውን ከም ግዜያዊ መሰጋገሪ ትጥቀመልካ ኣላ ዘስምዕ እዩ። ብዝኾነ ግና ብዛዕባ እዛ ምሳኻ ዘላ ዓባይ ሓፍታ እምበር ብዛዕባ እታ ተሌፎንካ ወሲዳ ዘላ መንኣሳ ሓፍታ ብዙሕ ኣይትጨነቕ። ምክንያቱ ምስ ደወለትልካ ካብ ኣፋ ክትረኽቦ ኢኻ። ርግፀኛታት ኮይንና እውን ከምዚ ስለ ዝኾነት እያ ክንብለካ ኣይንደለን። ምክንያቱ ንሕና እውን ከይንሓጥእ ክንግምት ግን ንኽእል ኮይኑ ይስማዓና። ተሌፎንካ ምውሳዳ ንዓኻ ከም ሓዋ ብምርኣይ ኣብ ዝኾነ እዋን ክትድውለልካ ደልያ ክትከውን ትኽእል። ከም ምዕባያ መጠን ካባኻ ምክሪ ደልያ ክትከውን እውን ትኽእል። ዘፍቀረ ተወዲ እንተለዋ ዋላ እውን እቲ ቴሌፎንካ ዝሃባ ዓርክኻ ክኸውን እውን ስለ ዝኽእል ክትዛረበላ ደልያ ትኸውን። ንዓኻ ኣፍቂራ ቴሌፎን ብምድዋል ናይ ሕቶ ፍቕሪኸ ከተቕርበልካ ደልያ እውን ክትከውን ትኽእል። ኣብ መንጎኻን ኣብ መንጎ ሓፍታን ዘሎ ርክብ ፈሊጣ ክትፃረፈካ ኢላ እውን ክትከውን ትኽእል እያ። ብዝኾነ ዓቕሊ ጌርካ ክትፅበይና ሓሳብና ወስነብል ሰሰናይ። ሰላም ንዓኹም ዝኸበርኩም ኣዳለው ትዛራ ፍልጠት ኣብ ዕስራታት ዕድመ ዝርከብ መንእሰየ ገጅፍ ወይ ረጉድ ኣይኮንኩን ግናኸ ብጣዕሚ ሓርናኸ ኮይነ። በዚ ምክንያት ከዓ ካብ ገዛይ ወፅአ ኣብ ዝኾነ ካልእ ገዛ እንዳሰብ ክሓድር ኣይክእልን። ክገርመኩም ወላ ነፋሪት ክድይብ ከለኹ እየ ዝስቃቕ። ከይድቅስ እሞ ሰብ ከይርብሽ በጃኹም እባ ነዚ ነገር መፍትሒ ይኸውን እዩ ዝበልኩምዎ ምኽሪኹም ወሳብሉለይ ከይሕርንኽ እንታይ ክገብር ይኽእል? ሓውኹም ሮቢ ካብ ሽወደን። ሰላም ሓውና ሮቢ መሕርናኽ ኣብ ግዜ ድቃስ ብሰንኪ ምዕጋት ኣየር ኣብ ስርዓት ዝትንፋስ ኣካላትና ዝፍጠር ምንብድባድ ናይ ድምፂ ኣብ ግዜ ድቃስ ዝፍጠር ምሕርናኽ ከም ቀዳማይ ምልክት ፀገም ናይ ድቃስ እውን ይግለፅ እዩ። ምሕርናኽ ልሙድ ኩነታት ኮይኑ ኣብ ዝኾነ ሰብ ክረአ ይኽእል። እቲ ምሕርናኽ ሳሕቲ ዘጋጥም ክኸውን ከሎ ዝበዝሕ ግዜ ብፀገም ናይ ኣደቃቕሳ ይስዕብ። እቲ ምሕርናኽ ቀፃልን ልሙድን ምዝኸውን ግን ኣብ ርእስቲ ኣብ ከባቢኻ ንዘለዉ ሰባት እትፈጥሮ ረበሻ ንጥዕናኻ ውን ኣስጋእ ከም ዝኸውን ከተስተብህል ይግባእ። ኣብ ኣካላትና ኣብ ዓንቀርንትን ሓግን ዝርከቡ ኣካሊት ወይ ድማ ቲሹ ደቂስናን ከለና ምዝዛነዩ ምሕርናኽ ከጋጥም ይኽእል። ብካልእ ሸነኽ ድማ ምሕርናኽ ብሰንኪ ዘምስዕቡ ረቋሒታት ክፍጠር ይኽእል እዩ። ድኽመት ጎረሮ እንተለካ ኣብ ግዜ ድቃስ እቲ ጎረሮ ስለ ዝዕፆ ክትሕርንኽ ትጅምር። ኣብ ኣፍንጫኻን ጎረሮኻን ጥዕናዊ ፀገም ምዝህልወካ ምሕርናኽ ከጋጥም ተኽእሎታት ኣሎ። ከሳዕን ልዕሊ ንቡር ክብደት እንተለካ እውን ሓርንኽ ክትከውን ትኽእል ኢኻ። ፀገም ስርዓተ ድቃስ ወይ ድማ ዘይቅኑዕ ኣገባብ ኣደቃቕሳ ትኽተል እንትኾንካ፣ ካልእ ድማ ውሉፍ ሽጋራን ኣልኮላዊ መስተን ምስ ትኸውን ፀገም ምሕርናኽ ከጋጥመካ ይኽእል።
ክሳብ ሕጂ ንምሕርና ምሉእ ብምሉእ ከጥፍእ ዝኽእል ፈውሲ የለን። እቲ ጸገም ምስ ጥዕናዊ ሸነኽ ዝተኣሳሰር እንተኮይኑ ንኣብነት ናይ ኣፍንጫ ረኽሲ ወይ ድማ ኣብ ስርዓተ ስትንፋስካ ናይ ረኽሲ ጸገም መዝህልወካ ግድን ኢኻ ሓገዝ ሓኻይም ክትሓትት ዘለካ። ኣብ ኣገባብ ናብረኻን ኣካላትካን ለውጢ ምግባር ኣብ ምፍዋስ ምሕርናኽ ሓገዝ ምዃኑ ይግለጽ። ክብደት ኣካላትካ ምንካይ ብብዝሒ መስተንሽጋራን ዘይምውሳድ ቅኑዕ ኣገባብ ኣደቓቕሳ ምኽታል ሓጋዚ እዩ። ምሕረት የውርደልካ። ክቡራት ዛራውያን፣ ንሎሚ በዚ ክንዛዝም። ደጊምና ብምድንጓይ ይቕረታ እንዳሓተትና ኣብ ሰሰናዩ ከራኽበና ንምነ።